ኣብ ትጽቢት። ብይርጋኣለም ፍስሃ። ሓዳስ፣ እታ ብኹሉ ሰብን ኩሉ ሳዕን ሓዳሰይ ተባሂላ ትጽዋዕ ወይዘሮ፣ ብሓሳባ ዓመታት ንድሕሪት ተመሊሳ ምስ ጓላ ዝነበራ ዕላ ትዝክር። ሓዳሰይ? ሓዳስ ግን እንታይ ማለት እዩ? ሰብ ዶ ሓድሽ ይኸውን እዩ? እወ ኸውን። ከመይ ኢሉ? ክውለድ እንከለኹ ሓዳስ ነይረ። ሽዑ ስድራይ ሓዳስ ኢሎምኒ። ሕጂ ግን ሓዳስ ኣይኮንክን። ንስኽስ ዶ ደኣ ሰላም ኮንኪ? እንተ ተመሰለልና ሰላም ኢልናኪ እምበር። ወይዘሮ ሓዳስ በቲ ዝኽሪ ፍሽኽ ምስ በለት ገጻ ብርህ ኢሉ። ሰላም መበል ራብዐይቲ ካብ ውሉዳታ ኮይና ምዕባይ ሕሳስ ልደያ። ሕንቅቕትን ብዙሕ ተዘካሪ ዋዕን ዝነበራ ህጻን ኮይና ድማ ዓብያ። ሕጂ ግና ኣብ ጎኒ ኣዲኣን ኣብ ከብዲ ዓዳን የላን። ወይዘሮ ሓዳስ ሕማቕ ፋል እዩ ኣብ ዝብል ጸኒሕ ኣበሃህላ ርዒማ፣ ብዝሒ ውሉዳታ ከይትጠቅስ እናተጠንቀቐት፣ እወ፣ ሓያላይ ወሊደ ኣለኹ፣ ይኣኽሉኒ እዮም ኢላ ንዝቐረበላ ሕቶ ብቐጥታ ከይመለሰትን ብዝሒ ደቃ ከይጠቐሰትን ኣዕብያቶም። ያኢ ሕማቕ ፋል ከይኮና፣ ያኢ ዓይኒ ሓሳድ ከይዓልቦም ተኸላኺለ ኢላ ሓሲባ። ካብዚ ዘላቶን ካብቲ ዘሕለፈቶን ዝኸፍእ ዝመጽእ ስለ ዘይመሰላ። እንተኾነ፣ እልቢ ኣልቦ ጸገም ኣብ ምድሪ ቤታ ተኻዕዩ፣ ኣብታ ካብ ኣቦ ክሳብ ሕሳስ ልደ በብሓደ ዝሓደግዋ ገዛ በይና ተሪፋ። ኣብቲ ዛንታ ሕሰምን ጻዕርን ዝጾረ ምስላ፣ ንዕድሚኣ ሓዲግዎ ናይ ምኻዱ ምልክት ይረአ። እዚ ኸኣ ኣብ ዘይዕድሚኣ ደርኩኺት ሽምግልና ካብ እትሓልፎ ዓመታት ዘቑጸረት የምስላ። ብፈለጥታን ፈለጥቲ ሰኸማን እውን፣ ዋእ፣ እዚ እኳ ንሳ ኮይና ተባሂሉላን ይበሃለላን ኣሎ። ኩሉ ድማ እዩ ዝፈርሃላ። ኣብቲ ዓዲ ፍርሂ፣ ኣብቲ ቦታ ራዕዲ፣ ኣብቲ ሰፈር ውጽዓት፣ ኣብቲ ናይ ጭንቂ እዋን፣ እቲ ብመጠኑ ዝሓሸ በቲ ካብኡ ዝገደደ ክሓስብ ግድን ኣብ ምዃን ተበጺሑ። ንሳ ኸኣ ሰለይ ትብል። ህይወት ኣብ ዝሰርሓትላ መንገዲ ሓንሳብ ፍሑኽ፣ ሓንሳብ ሰለይ፣ ሓንሳብ ደው፣ ሓንሳብ ኩርምይ እናበለት ጉዕዛኣ ትቕጽል። ዓመታት ምንባራ ትቖጽር። ናብራኣ ምንባር እንተኾይኑስ፣ ምንባር እንተተባሂሉስ፣ እቲ ዝዘመነ ክፋል ናይ ቤታ ዝኾነ መረባ ሓዲጋ፣ ኣብቲ ፈሪሱ እንተጸቒጥዋሲ ረዳኢ የብላን ዝበሃለላ ህድሞ፣ ካብዚ ናብቲ ዘወር ክትብል ትረአ። ኣብቲ እንዳ ስድራ ዝነበረ ግናኸ በብሓደ ሰብ ወሓደ ኮይኑ ዝሕትልትል ኢላ ዝተረፈት ገዛ ኣብ መረባዕ ኮፍ ምባል ዝያዳ ይቖራ። ክዳኑ ዚንጎ ስለ ዝኾነ እንዳኣሉ ኢላ ከተመኻንየሉ ግን ኣይትደልን። ደቃ ዝያዳ ኣብዚ ክፍሊ ምዃን ይመርጹ ምንባሮም ይዝከራ እሞ፣ እቲ ዝኽሪ ብቑሪ ኣንገብጊቡ ንግዳም ከም እተብል ይገብራ። ሃጽ በሊ ይብላ። ናበይ? እንድዒ። ደቃ በብሓደ ትሓስቦም፣ ኣስማቶም ብልባ እናጸውዐት፣ ብምስሎም ምስ ጠባያቶም ናብ ሕቑፎኣ ይጎዩ። ናፍቖት እዩ ሕማማ፣ ፈውሲ ዝሰኣነ ሕማም። ክት፣ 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 ክታቲ። ክንደይ ሕልኽልኽ ትብል እያ ደቀይ። ዓንቂፋ ዶ ከተውድቐኒ ደልያ? ደጊኣ ከይዳ ዘይትለቓቕም እያ። ዓው ኢላ እናተዛረበት ነታ ደርሆ ተኸቲላ ንግዳም ወጺኣ። እታ ደርሆ ናብ ብጾታ ቅድሚ ምጽንባራ፣ ናብቲ ርእሱ ኣብ ገዛእ ኣካላቱ ኣጎዝጒዙ ደቂሱ ዝነበረ ዕየት ኣላጊሳ ኣብ ከባቢ እግሩ ተኾበት። ብድድ በለ እሞ ከም ሓውሲ ስንባደ ካድም ደለየ። ኤህ፣ ተተኾቢ ዕብዲት! ነታ ደርሆ እናተራገመት ተኸቲላታ ንግዳም ወጸት። እታ ዕባራ ድሙ ካብኣ ትሃጥር ኣንጭዋ ሒዛ ክትመጽእ ኸኣ ኣማዕደወት። ሓጎሳ ሰሙና ዝዕድሚኦም ውሉዳት ዘለውዋ ሓራስ ድሙ ናይቲ ገዛ እያ። ኦይ፣ ግዜ መረጽክን ሓጎሳየ፣ ግዜ ሓሲሙ። ውላድ ሎሚ ደኣ ከምኣ ጌርካ እኳ ኣይትስገርን። ኣብ ልዕሊ እታ ድሙ ዝፈጠረላ ተምሳጥ ኣደነት ኣልዒላ ከም እተስተንትን ገበራ እሞ፣ ነቶም ዕያውልቲ ናይ ምርኣይ ድሌት ናብ ሓሳባ መጸ። ጎቢዞምልኪ ዶ? እናበለት እታ ድሙ ትኸዶ ናብ ዝነበረት ኣንፈት ሰዓበት። ሓጎሳ እቲ ሕቶ ተረዲእዋ፣ ግን ከኣ ንምምላሱ ግዜ ከም ዘይብላ ዝሕብር ብዝመስል ኩነት ደው ኢላ ነታ ኣደ ድሕሪ ምጥማት መንገዳ ቀጸለት። ናብ መንደቕ ሓኺራ፣ ናብ ናሕሳ ሓሊፋ፣ ናብ ድሕሪ ገዛ ተጠውያ ድማ ተዓዝረት። ኦይ፣ ናብራ ድሙ፣ ሎሚ እውን ኣግዒዝክዮም እምበኣር ኢኺ። ናብቲ ዝመጸትሉ ገጻ እናተመልሰት፣ ድሙሲ እንታይ ኮይና እያ ምስ ወለደት ኣብ ሓደ ቦታ ዘይትቐውም? ዝብል ሕቶ ናብ ሓሳባ መጺኡ። በቲ ወትሩ ከም ርዱእ እትወስዶ ዝነበረት ተግባራት ድሙ ኸኣ ከም ብሓድሽ ተገረመት። ኣብታ ወትሩ ካብ በረኻ ምስ ኣተወት፣ ኣብራኻ ዓጺፋ ገጻን ኣእጋራን እትሕጸበላ መደብ ኮፍ በለት። ከይተፈለጣ ካብ ኮለል ዓሪፋ። ናይ ሓሳብ ኮለል ግን ቀጺላቶ። ሓቃ ኸኣ በለት፣ ብዛዕባ እታ ድሙ ምሕሳባ ንምቕጻል። እንታይ ዶ ጽቡቕ ረኺበያ? ብሓንሳእ ሽዱሽተ ወሊዳስ መሊሳ ኣርባዕተ ወሊዳ። ኢደ ኢድካ ኢልና ዓዲልናዮም። ከምዛ ዘይወለደት ንእንኳኣ ተሪፋ። ደድሕሪኡስ ሓሙሽተ ወሊዳ እንድያ። ግናኸ ከምዛ ነዋርሕ ኣብ ማህጸና ዘዕኾኽናዮም፣ ከምዛ ዒሕ ፍንጭሕ ኢልና ብቓንዛ ትንፋስና ሓሊፍና ዝወለድናዮም፣ ከምዛ ላዕሊ ታሕቲ ኢልና ዘዕበናላ፣ ምስ ጎበዙ ዋና ኮይንናሎም። ምንጥል ኣቢልናስ ንእገለ፣ ኣልዕል ኣቢልናስ ናብቲ። ከምቲ ንገብራ ደኣ ዘይምውላድ እኳ ምሓሻ። ንባዕላሲ ካብ ሸውዓተ ኣሕዋት ዝተረፈት እንድያ። ኣብዚኣ ኣተዉ ከይተባህሉ ወሳዲኦም እኳ ኣይዝክርን። ሰብ ርጉም። ጸጸኒሖም ካብ ከናፍራ ኣምሊጦም ኣብ ኣእዛን ዝበጽሑ ቃላትን ወስታ ኣእዳውን እናሓወሰት፣ ንእግረ መንገዶም ናብ ዝወስድዋ ሓሳባት እናላገሰት ኣሰላሰለት። ብድሕርዚ እቶም ሓደስቲ ውሉዳት እውን ብሰብ ከይተወስዱ፣ ኩሎም ምህላዎምን ዘይምህላዎምን ናይ ምፍላጥ ድሌት ደጊሙ ደጊስዋ፣ ካብ ዝተቐመጠትሉ ተንስአት። ካብ ሓያልን ካብ ሰራቕን ከተድሕኖም ኢላ ካብዝን ናብትን ኮለል እናበለትሲ፣ ኣለዉ ድዮምከ? ምስ ገዛእ ባዕላ እናተሓታተተት ሰጎመት። ኣብ መንጎ ከይተረድኣ፣ እቲ ኣብ ሓሳባን ስምዒታን ነጊሱ ዘሎ ጉዳይ ናይ ድሙ ጥራይ ዘይምዃኑ ናብ ምሕሳብ ተሰጋገረት። እቲ ዛንታ፣ ዛንታ ባዕላ ምዃኑ ውሽጣ ክሓምያ ዝሰምዐት መሰላ። ንዕኡ ተኸቲሉ ኣብ ውሽጣ ዝዝብሕ ስምዒት ተፈጥረ። ቀዝሕን ሃልሃልታን ክሽልብበካ ወይ በረድን ጓህርን ክዓልበካ እንከሎ ክፍጠር ዝኽእል ስምዒት። ደቂ ድሙ ክርኢ ድየ ዝተንሳእኩ? ነብሳ ሓተተት። እንታይ ደኣ ክገብር? መልሲ ዝመስል ሕቶ ኣስዓበት። ቀጸለት ድማ፣ ደቂ ደቀይ ክርእስ እባ ኣይኮነለይን። ናይ ገሊኦም እኳ ክሓቁፍ ኣይከኣልኩን። ናይ ገሊኦም እኳ ክልእኽ ኣይተዓደልኩን። ከመይ ዝበለ ቁጽጽር ዝበዝሖ ግዜ እዩ ደቀይ። ደቂ ደቅኻ ሓቒፍካ ክትስዕም ዘይትኽእለሉ እዋን። ሰብ ርጉም። ናብ ምቑዛም ኣተወት። ኣዒንታ ጠሊሉ ቀምበይበዮም ከተጓድል ኢዳ ናብ ገጻ ለኣኸት። ንብዓታ ቀዲሞማ ኣንከራረዉ። ኣዒንታ ብምዕማት ዝተረፈ ዝቋቕ ምስ ኣፋነወት፣ ናብቲ ደረት ዘይብሉ ዝመስል ትርኢት ምምዕዳዋ ቀጸለት። ድሕሪ ዝኽሪ፣ ድሕሪ ንብዓት፣ ግድን ዘይተርፍ ተግባራ ካብ ዝኸውን ዓሰርተታት ዓመታት ሓሊፉ እዩ። ምቁማት ናብቲ ምስ ድኻም ዓይና እናደቐቑን እናረሓቑን ዝኸዱ ጎቦታት ዝረኣየሉ ርሑቕ ቦታ። ኩሎም ደቃ ብኡ ዝኸዱ ወይ ብኡ ዘለዉ ይመስላ። ዝያዳ ግን ሕንሳስ ልደ ወዳ ዝመጸሉ ኣንፈት ምዃኑ ትኣምን። በቲ ዘይከደሉ ኣንፈት ክትጽበዮ ይዓርባ። ሓደራ ዝተሰዱ ኣሓቱን ኣሕዋቱን ተቐቢሉ፣ ጾር ኩላቶም ተሰኪሙ፣ ኣዲኡ ኣመሓዲሩን ቤት ስድርኡ ደው ኣቢሉን ነይሩ። እዚ ግና ዓንዲ ቤት ኣፍሪሶም ኣብ ርሑቕ በረኻ ድፋዕ ምስራሕ ዝብርሆም ደለይቲ ሞትን ዕንወትን ዝለኣኽዎም ሰባት ክሳብ ዝዕወቱ ጥራይ እዩ ቀጺሉ። ኣብ ሓንቲ ርግምቲ ለይቲ ካብ ዝደቀሰሉ ተገፊፉ ኣዲኡ እናልቀሰት ተወሲዱ። ወደይ እንድዩ፣ ወደይ እንድዩ፣ ናተይ እንድዩ፣ ኣይትወስድዎን ኢኹም። ግን ኣይበለትን። ደቃ እውን ልክዕ ከምቶም ደቂ ድሙ ዘዝወለደቶም ምስ ጎበዙ፣ ብዝመጸ ዘይበሃል ሓይሉ ተጠቒሙ ናቱ ዝገብር ዋና ክረኽቡ ለሚዳቶ እያ። ወደይ ናበይ ትወስድዎ ኣለኹም? እውን ኣይበለትን። ናበይ ምዃኑ ትፈልጥ ነይራ እያ። ፈለማ ነቲ ንጻውዒቶም ነጺጉ፣ ንትእዛዞም ጥሒሱ፣ ኣዲኡ ንምንባይ ዘሕለፎ ዓመታት ሕርሕራይ ገይሩ ብምረት ከወራርዶ እዩ። ፈትዩ ክሳዕ ዝጸልእ እውን ምረት ህይወት ክመሃር እዩ። ጽምእን ጥሜትን፣ ድኻምን ማህረምትን ዘካተተ ኩሉ ዓይነት መቕጻዕቲ ከጽሕ እዩ። ክሳዕ ዝስክሕ ክዕለም እዩ። ታዕሊም ዝብል ስያሜ ዝተዋህቦ ካብ መቕጻዕቲ ፍጹም ዘይፍለ ህይወት ከሕልፍ ክግደድ እዩ። ብእኡ ግን ኣይክሓልፈሉን እዩ። ምድላው ንዝኸፍአ ህይወትን ክሳብ ምድላው ንሞት ክበጽሕ እዩ። ውሑዳት ንኽነብሩ ብዙሓት ኣብ ዝረግፍሉ ዓውዲ ኲናት በጃ ንምዃን ክዳሎ ክሕተት እዩ። ዝደጋገም ዕጫ ኩሉ መንእሰይ። ዕድል ክትህቦ ኣይደለየትን እምበር፣ ህይወት እታ ድሙ ምስ ህይወታ፣ ጽሕፍቶ ደቂ ድሙ ኸኣ ምስ ጽሕፍቶ ደቃ ዘወዳድር ሓሳብ ኣብ ትሕቲ ሻቕሎታ ህይወት ክዘርእ ዘስተብሃለት መሲሉ ተሰሚዕዋ ነይሩ። ግና ነቲ ጽሕፍቶ ደቂ ድሙ ካብ ጽሕፍቶ ደቃ ዝሓይሽ ምዃኑ ምእንቲ ከይትቕበል ሓጠጠየት። መሊሳ ብናይ ባዕላ ሓሳብ ተረቲዓ። "ካባይ ዘይሓይሽ የለን" ከኣ በለት። ኣብ ውሽጣ እዚዩ ክትብሎ ዘይትኽእል ይእጎድ። ናፍቖት እዩ ትብል እሞ ግን ኣይኮነን። ፍርሒ ይመስላ ግን ኣይትደልዮን። ስሙ ጠቒሳ ክትጽውዖ ዘይትኽእል ስምዒት ሓሚሱ ኮፍ ኣብ ዝበለቶ ከም ዝዓርባ ይገብራ። እታ ኣደ ስድራ ኣብ ጽምዋ ተሕለምልም። ልዕሊ ኣሕዋቱ ተስፋ ግዲ ኣንቢራትሉ ነይራስ፣ እቲ ሕሳስ ልደ ነቲ ዝደሓረ ዘፋነወቶ ዝያዳ ትጽበዮ። ምናልባት ከኣ ካብቲ ኣብ ውትህድርና ተወሲዱ ዝተሸርበ፣ እቶም ካብ ስግር ባሕሪ ዝድውሉላ ይቐርቡ። ግን ከኣ ንኹሎም ምንፋቕ፣ ንኹሎም ምጽባይ መለሳ ኣይረኸበትሉን። ገፈፍቱ ጸልማት ሓርዮም ኣዳህሊሎም እውን እንተወሰድዎ፣ ኣደያ እሞ ንምጽባዩ ግዜ ኣይትመርጽን። ለይትን ቀትርን ከይበለት ደሃይ ናይቲ ደሃይ ዘጥፍአ ውላዳ ትጽበላ። ናብቲ ጠሚትካዮ ዘረብርብ ናይ ወትሩ መተዓልልታ ደረት ትርኢት ኣተኲራ ትጥምት እሞ፣ ክንዲ ደቂቕ ሓሰኻ ዝግዝፉ ነገር ክንቀሳቐስ ከም ዝረኣየት ይስምዓ። ካብቲ ደቂቕ ምስሊ ናይቶም ናብ ቤቶም ክምለሱ፣ ኣብ ቅርዓት ክዕንድሩ፣ ኣብ ሕቑፋ ኮይኖም ማሚቖም ከሙቕዋ እትጽበዮም ደቃ ምስልታት ክጫጭሕ ይረኣያ። ካልእ ሓድሽ ስምዒት ኣብ ልባ ዓቒሩ፣ ነፍሲ ወከፍ ውላዳ ካብ ቤቶም ወጺኦም ናብ ስደትን ውትህድርናን ዝኸዱሉ ዓመታት ክትቆጽር ጀመረት። "ክንራኸብ ዲናኸ?" ዝብል ሕቶ ሓያሎ ሓሳባትን ስእልታትን ጎቲቱ ኣብ ፊታ ቆመ። ብድድ ኢላ ነጸላ ኣልዓለት። ድሮ እቲ ኣብ ቤተ ክርስቲያን ከይዳ ክትብሎ ዝሓሰበት ኣብ ቤታ እንከላ ጀሚራቶ። "ኣታ ፈጣሪ ኩሉ ዓለም ተዓረቐና" እናደጋገመት ሰጎመት። ብይርጋኣለም ፍስሃ።